ዝንቀሳቐሱ ንእሽተይ እንስሳት ጻዕዳ ነገራት ክርኢ ከለኹ ደስ ይብለኒ። በዓለገ፣ ነውራም በዓለገ። ሕራይ፣ 61 ክፍለ ዘመን ከ ክንደይ ማለት እዩ? 40 ዓመት ተሪፉና ኣሎ። ወዲ ሓጂ ሰላም በለና ሕጂ ዘርኦም ወዲ ሓምቢር እስከ። ሜሮን ባባ ኣፈወርቂ ነጭነጭ ወዲ ሓጂ ዘርኦም ወዲ ሓምቢር። ኣማኑኤል ኣሰና እንታይ ሸሊሙ ንርአ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ሰላም ድዩ? ንሆን ሎማዓንቲ እውን በቲ ልሙድ ብሓዱሽ ቪድዮ ተራኺብና ኣለና ማለት እዩ። እሰይ። ክሳብ መወዳእታ ምሳይ ጸኒሕኩም፣ ኣብ መወዳእታ ድማ ሸር ፈለው ክትብሉን ኧረ ፈሎ በሉና። ሳም ክንሕወስ ቪድዮ ክንሰርሕ። ታብታብ ግበሩ። ከምኡ እውን ብተመሳሳሊ ማለት እዩ ዘለኩም ሓሳባት ገሊጽኩም ክትወጹን እንዳዓደምኩ ተመስገን፣ ተመስገን። ናብዚ ናይ ሎማዓንቲ ቪድዮ ሒዘኩም ክሰግር እየ። ጽቡቕ፣ ጽቡቕ ዝበል። ኣብ ናይ ሎማዓንቲ ቪድዮ ንረኽቦ መቐጸልታ ኣሸንዳ እንድዩ። ዋይ ዝገጣጢ ሽሮ ረሲዕዎ ድሮ። ቅነ ቅንያት ኣሸንዳ እዩ። መን ሓዘለይ ተባሂሉ፣ መን ከኣ ኣይተባህለን። ተለቅሐለይ እባ፣ ተለቅሐለይ እባ። መን ካብ ጅቡኡ ተለቂሑ ኣይተለቅሐን ዝብል ኢኻ ተውግዕ። እሺ። ስለዚ ቅጽል ክነብል ኢና ማለት እዩ። ኣማኒ ኣማኑኤል ኣሰና ከምዚ ትሪኦ ዘለኹም ወይ ከዓ ኣማኑኤል እያሱ ማለት እዩ። ሓዘለይ ኢለንኦ መንገዲ ረኺበንኦ እንታይ ሸሊሙ ንርአ። ማማ ጎዖ። ሓቆም እዮም እምበር፣ ኣብዚኣ ደኣ ፈሰሰ ከም ማይ ነሓሰ እዩ እምበር፣ ቢሮ ድዩ ብፓውንድ ድዩ ብገሊኡሲ ፋሕ ፋሕ ኣቢልዎ ማለት እዩ። ጅግና ሰብኣይ፣ መኽበሪ ባህሉ፣ ባህሊ ወለዱ ዝፈልጥ ሰብ፣ ክብረት እንታይ ማለት ምዃኑ ዝፈልጥ ሰብ፣ ከምዚ ዓይነት ዝበሃሉ ናይ ክብሪ ስራሕቲ ይሰርሕ ማለት እዩ። ስለዚ ብጣዕሚ ጎበዝ፣ ብጣዕሚ ንፉዕ። ቀጽል። ጋዕዳ ቀሻት ምስ ጀምዓ እስኪ ንስማዕ። ኦይ ክብላ ናድሓነት ሞኒካ ንሳ መሸር ፈለው ጆን ብላክ ሓራካት ሜሮን ባባ ኣፈወርቂ ነጭነጭ ወዲ ሓጂ ዘርኦም ወዲ ሓምቢር ሓክየና ሕጂ። እዚኣ ካሊእ፣ ካሊእ እንታይ ትበሃል ማለት እዩ? እዚኣ ካሊእ ጀምዓ እዮም እዚኦም። ደስ በሃልቲ ማለት እዩ። እስኪ ንቲክቶክ ተደሪፉላ እዩ። ወዲ ሓጂ ሰላም በለና ሕጂ ዘርኦም ወዲ ሓምቢር እስከ። ሞኒካ ሓኺራቶ ንሱ መሊስላ ኣድሓነት እውን መጽያ ኣሻፈረኝ ኢላ። ኣነ እንተጨፈርኩ ጨሪመ ጨሪመ ንኬፋት ክደሊ ምስ ቢራ ኸሪመ። ድምፂ ግን ፍሽኽታ ኣመለ ሽግር ተጠምጢመ ኣበይ ሓቲትካለይ ኣነ ተጸጊመ። ሻሂ ውዑይ ሒዝካይ ትዋራዘየለይ ኣነ ዘለኽዎ ይፈልጦ እየ ስለዚ ባዕለይ። ከምዚ ደርፊ እዚ መልእኽቲ ዘለዎ ደርፊ እዩ። ሻሂ ውዑይ ሒዝካ ኣይትዋራዘየለይ ኣነ ዘለኽዎ ባዕለይ እየ ዝፈልጦ። ስለዚ ኣይተውዕዮ፣ ኣይተጓሃህሮ፣ ኣይተነሃህሮ፣ ኣይትቆሳቆሶ፣ ኣይትወሳስኸሉ ከም ዘላታ ኮፍ ኣብላ እዩ። ወዲ ሓምቢረይ እስኪ። Like to do for fun? ፍንፋን። ፍንፋን። ፍንፋን ደለ። ኣነ እኮ እየ ምንባብ ድዩ ኣብዩኒ ፍናን ክብል ድዩ ኢለ እኮ እየ ማለት እዩ። ፍንፋን ትብለላሲ ፍንፋን ኢልዋ። ኣታ ሰብ እዚ እኮ ይመቸኻ፣ ይመቸኻ ወዲ ጻዕዳ። ዓራው እናረጋው ኣቦይ። ቀልጢፍ ክትጸርፋ ኣቲኽ መንከ? ኢዳ ውቂሮት። ከምኡ ይኾንኩን ኢለ ዘርኦም፣ ዘርኦም። ፋንሲ እንታይ ኢኻ ትሰቲ ዲኻ? እንታይ ኢኻ ትገብር for fun? ኣይፈትን እየ መስተነ። ስጋ ምብላዕ ፈቲ። ስጋ ከብላዓኪ። ኦ፣ ስጋ። ኦኬ። ላይክ፣ ክስታይ ከይትስሕብ ዲኻ? ሁካ ትስሕብ ዲኻ? ኮኳ። ሁካ፣ ሁካ፣ ሁካ። ሁካ። ዋ፣ መንቄሮ ስጋገይ ዲኺ? እንታይ ይሁካ? ሹሻ፣ ሹሻ፣ ሹሻ። ዘርኦም ሹሻ። ዋ፣ የብልዮ። ኣነ ወዲ ሓምቢራ። እወ። ኣይ፣ ኣይቀርበን፣ ኣይቀርበን። ዋላ ትንሽተ ኣይቀርበን ይኹሉ። ስጋ ጥራይ ኢኻ ትፈቱ ማለት እዩ። እወ፣ ሒዝክዮ ኣለኺ ዶ? ሒዝክዮ ዲኺ? ዋላ ትንሽተ ይፈትዎ ዶ ኢልክሎ? እንታይ ማለት እዩ? እወ፣ ፈሊጠ ኣለኹ። ሰኩን ነይረ፣ ግን ወላ ብታሕቲ ርኢናኪ ወላ ብላዕልስ፣ ብጣዕሚ ኢና ፈቲና። ከይጸላእናክን ዝበልኩምኒ ሰባት፣ እንታይ ዓይነት ወዲ ኢኺ ዝምችየኪ፣ እንታይ ዓይነት ኢኺ ትፈትዊ ንዝበልኩምኒ ማለት እዩ። በቃ ንብሓጺሩ የለን እምበር ከምኡ ዓይነት ወዲ፣ ኣነ ጨናዊ ወዲ እየ ዝፈቱ። ዋ፣ ኣደይ። ሱቕ ኢሉ ዝጨኑ። ካብ ስራሕ መጺኡ ስርኡ በኪዑ ክሪኦ ከለኹ ደስ እዩ ዝብለኒ። ዋይ፣ ዋይ። ወላ ካልሱ ገለ ኣውጺኡ ኣብ ማእከል ናይ እግሩ ኣጻብዕቲ ምሽ ኣሎ፣ ብኢዱ ገይሩ ሕኽኽ ሕኽኽ ኣቢሉ ኣብ ማእከል እዘን ጭቃ ጭቃ ፓርት ኣውጺኡ ኣሽቲቱ። ንዓይ ከሽትተኒ ከሎ ደስ እዩ ዝብለኒ። ኣይ፣ ፈሊጥኽስ? ፈሊጥኽስ? ወላ ኣብ ጭሕሙ ዝንቀሳቐሱ ንእሽተይ እንስሳት ጻዕዳ ነገራት ክርኢ ከለኹ ደስ እዩ ዝብለኒ። በዓለገ፣ ነውራም በዓለገ። እዝኑ በተለይ ጎርጊሩ ዕረ ነገር ክጥዕማ ከለዋ ንዓይ ከጥዕመኒ ከሎ ደስ እዩ ዝብለኒ። ወላ መሓዙተይ ደስ እዩ ዝብለን። ከምዚ ድንገት ጉንብሕ ኢሉ ማለት እዩ ስርኡ፣ ፓንቱ ትሕት ኢሉ መዓኮሩ ጫፉ ዝረአ ወዲ ብጣዕሚ ደስ ዝብለኒ። በተለይ ከዓ ኣብ ደረቱ ፍሪዝ፣ ፍሪዝ፣ ፍሪዝ ዘለዎ ጨጉሪ ብጣዕሚ ደስ ዝብለኒ። ግን ናበይ ምክረክብ? ሲሉ ከዓ ደበንገሪ፣ ደበንገሪ፣ ኣታ ፊልም ደበንገሪ ዘኪርኩማ ዶ? ድንገት ከዓ ምስ ቤተሰበይ ተሰብሲበ እንዳለኹ ኣብ ማእኸል ጣጥ ኣቢሉ ዝጠርጥ ወይ ዝፈቱ ከመይ ከም ዝፈቱ ክነግረኩም ኣይኽእልን። ጉድ እምበር ረኺብካ ነሹ እስኪ። ኮመንት ክፈቱ ብለን። ዓርኩ ኣብ ምንታይ ዲኻ ትጽሕፍ ዘለኻ? ብመሰንጀር ዲኻ ትጽሕፈለይ ዘለኻ? ኮመንት ክፈቱ ነሹ ኣላ ሓውና። ለይቲ እንዲ መደበይ ዘሕልፎ ኮይነ። መደበይ ለይቲ እንዳሕለፍኮ ሰብ ብዓጊ ጎለ ይጽሕፈለይ፣ መንጎ ሰብ ደቂሱ ከሎ ይጽሕፈለይ። ገለ ሰብ ደቂሱ ከሎ እዩ ኮመንት ይጽሕፈለይ ከይትርድኦ። ብመሰንጀር ዲኻ ትሰደለይ ዘለኻ? ኣቦ ዲኻ መን? እዝግዮ። ኮመንት ክፈቶ ነሹ። መራሒና እንድዕሉ ብወዲ ተጻብዕቱን ተጠራጢሩ። ገጹን ንዓይ ዝመስል ግን እወ የጠራጥር እየ፣ የጠራጥረኒ እዩ። በዚ ሎም ክሪኦ ከለኹስ። ምናልባት ኣጻብዕቱ ድዩ ንዓኻ ዝመስል? ኣጻብዕቱ እዚ ገጹ ኸዓ ንሓፍተይ ይመስል፣ እዚ ከምዚ እዩ የጠራጥረካ እዩ ግን ሓቅኻ። ግራት ናይቶም ገዛ ግራት ትጽህ ኔርካ ካይትኸውን፣ ናይታ ዝወለድካላ ግራቶም ትጽህ እንተ ኔርካ በጻብዕቲ ኢና። ኣርባዕተን ኣለና። ቶቢ፣ እዚ 21 ክፍለ ዘበን እዩ። ሕራይ፣ 61 ክፍለ ዘበን ከ ክንደይ ማለት እዩ? 40 ዓመት ተሪፍና ኣሎ። ኣድዮ፣ ክንደይ ኢልካኒ? ኣርባዕተ ዘመን ተሪፍና ኣሎ፣ 400 ዓመት። ኣርባዕተ ዘመን እዩ። ኣንቲ ሰባት፣ ኣንቲ ሰባት፣ ኣንቲ ዓወት ጋና ኩላ እባ። ኣርባዕተ፣ ን21፣ 40 እንተወሲኽካሉ ክንደይ ድዩ ዝኸውን? 60 ዶ ኣይኮነን? ንኽንደይ? ን20 40 እንተወሲኽካሉ 60 ዶ ኣይኮነን ዝኸውን? ን20 ከመይ ጌርካ 40 ተወሲኽካሉ? ን20 ተወሲኽካሉ 24 ይኸውን እምበር። ኖ፣ ኖ፣ ን20 ሲ 40 እንተወሲኽካሉ 60 ዶ ኣይኮነን ዝኸውን? እዚኦም መማህራን ናይዚ ኢሮጳ ግን እኮ ብእውነት ማራ ጸጊቦም እዮም። ሎማዓንቲ ትምህርቲ ነይርንስ፣ ደሓር ትምህርቲ ከይደስ ሕቶታት ይሓቱ ነይሮምሲ፣ ሕጂ ኣብቲ ቅድሚት ኮፍ ኢለ ነይረስ፣ ምጽእ ኢሉስ ርእሲ ከተማ ናይ USA፣ ናይ ኣሜሪካ ርእሲ ከተማስ እንታይ እያ ኢሉንስ፣ ኣነ ኸዓ መምህር፣ ከይደ ኣይፍለጠንን እዩ፣ ኣይፈልጣን እየን ኢልዮስ፣ ሽዑ ኣበይ ደኣ ከይድካ ይፍለጠካ ኢሉንስ፣ ኣነ ኸዓ ኢንግላንድ ተበልኮስ፣ ርእሲ ከተማ ናይ ኢንግላንድ እንታይ እያ ኢሉንስ፣ ኣነ ኸዓ ኣብታ ከይደ ዝፍለጠኒ ሊቨርፑል ተበልኮስ፣ ኣይኮነትን ለንደን እያ ብለኒ። ለንደን ዶ ከይደ ፍለጠኒ ኢነ መምህር? ዋ፣ ግን ቀንዲ ዘሕርቐኒ ንሱ ኣይኮነን። ደሓር ከምኡ ኢልንስ፣ ከምኡ ምስ በልኮ ሓሪቑ፣ ኪድ ደገ ከይድካ እዝንኻ ሕዝ ተንበርኪካ ኢልኒ። መሓስ ኣትዩ እዚ ደኣ ኣብ ኤረትራ ጥራይ ኣይኮነን ድዩ ነይሩ ኢለ፣ ግን ብፕሮሰስ ገይሮም ሒዞም ናብዚ ዓዲ ምፅኦም ወላ እቲ እዝንኻ ምሓዝ። ኣብኡ ሙሉእ መዓልቲ ሒዘ ውዒለ። ሽዑ በቃ ከምኡ ምስ በለኒ ስምዕ ኢልኒ፣ መምህር ኣነ ጽባሕ ትምህርቲ ዝበሃል ኣይመጽእን እየን ኢለስ፣ እንታይ ኾንካ ኢልንስ፣ ጽባሕ ርእሰይ ክሕመኒ ሕምም ክብል እየ ኣይመጽእ። ኣቐዲምካ ማለት እዩ፣ ከምዚ ዓይነት ጽቡቕ ግምት፣ ጽቡቕ ግምት ኢኻ። እሺ፣ ቀጽል፣ ቀጽል፣ ቀጽል። ኣለና፣ ይስማዕ ኣሎ። ቀጽል፣ ቀጽል፣ ጽቡቕ ኣሎ። እኔ ተበልኮስ፣ ኣቦኻ ጸውዕ ይብለኒ፣ መምህር፣ ዋ፣ ኣቦይ ብኹትር ምምላስ ትምህርቲ እኮ ወዲ ክላሰይ ኮይኑ፣ እንታ መምህር፣ ግደፍ እባ፣ ግደፍ መምህር፣ መምህር ግደፍ። ተጋሩ ስለ ዝኾንና ኣኩለጉዛይ ሰራየ ምስ ትግራይ ክንሕወስ ንደሊ ኢና ኢልካ ምዝራብ መሰልካ። ዋ፣ ናብታ ቀንዲ ንመጽእ ኮይና እሳ። ዝሓዝ ዘበሎ መግደፍዎ፣ እንድሕር ኣኩለጉዛይን ሰራየ ተጋሩ ኢኹም፣ የረጋግጸልኩም ኣለኹ ትግራውነቱ። ምስ ትግራይ ንኸውን ንደሊ ኢና ተልኩም፣ ሻዕብያ ገልብጥዎ፣ ሓቢርና ንገልብጦ። ብድሕሪኡ ናብ ዩናይትድ ኔሽን፣ ናብ ውድብ ሕቡራት መንግስታት ከይድኩም፣ ምስ ትግራይ ኢና፣ ኣዱሊስ ናይ ተጋሩ እዩ ኢልኩም ትምስክሩ፣ ዓዲ ንኸውን። ዓፋር፣ ዓፋር እኒኦ፣ ምሳና እዩ፣ ሓውና እዩ። ስለዚ ዓፋር ሓዊስና፣ ኣኩለጉዛይ ሰራየ ዘለዎ፣ ሓማሴን ደቂስካ ትሕዞ። ምንም ኣየምጽእን። ከምቶም ኣምሓር ዳ። ሓማሴን ኣምሓር ሓደ ዘርኢ። ሽንታ ኣታ እንታይ ዓሻ ሰብኣይ እዚ። ክሳብ ሕጂ ዲኻ ዘይለበምካ በቃ ኮይንካ? እሺ ቀጸሊ። መን እያ እታ እዚኣ? ወይለክ ዓለም ቦሻዕ። እዝጊኦ መሓረና ክርስቶስ። ኣይ ፈጣሪ ንዓለም ቦሻዕ ዝቐየረ ንኹልኹም ይቐይርኩም ኣሜን በሉ። ተቐጽል፣ ቀጽል፣ ቀጽል፣ ቀጽል። እዝጊኦ። ኣቤት መልክዕ እንታይ እዩ ነይረተ? እዛ እንታይ ዝበሃል መልቀም እያ ትበሃል ነይራ። ክሳድ መልቀም እያ ነይራ። እዚኣ መልቀም እዛ ዝፈትላላ ኣዴታት ማለት እዩ። ማይ ጋድ። ቦሻዕ። እምበይተ ቦሻዕ። እዚ እኮ እዩ ሓቀኛ ስእልኽን። ብፊልተር ጌርክን ሰብ እንዳተጻወትክን ኣብዚ ገንዘቡ እንዳቆረምክንኦ፣ ብሱ ከዓ ፈትዮም ገሮሞ ወረ ባዕሎም ፈልጡ። ግን ክሓተኪ ደልየ ዘለኹ ብዛዕባ ህዝቢ ኤርትራ እንታይ ዲኺ ትፈልጢ ኣለኪ? ጽቡቕ ኣላ ሓጂ ኣብዚኣ። ኩትሚያ ከምዚ ይኸውን ኣለዉ። ሽደን ሪኣክትስ ከዓ ስራሕ ይረክብ። ተመስገን ትብል ማለት እዩ። ንጉ ሕጂ ጸሊና ኢና ንትስእ። ሓደራኻ ጎይታይ መዓረይ፣ ዝተሓዃኾሮ ይተስእነና። መን ንመን ሓኺርዎ፣ እንታይ ከበለ ክንሰምዕ ግበረና። እዝንና ክፈቶ ገለገሊኡ፣ ልበይ ክፈቶ፣ ልበይ የብርሃዮ ገለ ይብል። ዘንብብ ገለ ተኾይኑ፣ ሕጂ ናትና እዝንና ኢና ንሕና መሰረት ንገብር፣ ተዛሪበ ሓደር ኢና ንሕና፣ ወይ ከዓ ሰሚዐ ሓደር ኢና። ስለዚ ከምዚ ዝበለ ተሓኺሩ ጽቡቕ እዩ። ዛጊድ እዛ ቪድዮ ማለት እዩ ናይ ዓለም ቦሻዕ ሒዝና ኣለና። ንቐጻሊ ሪፖርታትን ገለገለን ክትጠቐመና እያ ማለት እዩ። እዝጊዮ መሓረና ክርስቶስ። ፈጣሪ ግን እንድሕር ደኣ ኢልልካ ማለት እዩ ቶታሊ ትራንስፎርም ክገብረካ ከም ዝኽእል ካብዚ ክንመሃር ንኽእል ኢና። ኢሳያስ ኣፈወርቂ ተሓንቂጥኪ ዝሪ። ማማ ጉዐይ ብጣዕሚ እየን ተቆጢዐን ዘለዋ ለምቅነ ማለት እዩ። ማማኒ እንታይ እዩ ቆጢዕክን ዘሎ? ኢሳያስ ኣፈወርቂ ተሓንጊርክዮ ዙሪ ፈቆዶ ከተማታት ክብል ዘገደደን እንታይ እዩ? ንሱ ይሕሸና ድያ ኢላ ተዛሪባ። ኦይ! ጊፍት ዘይገብሮ ነገር የብሉን። ሓደ ከ ኣሎ እንደ ሕጂ ጆን ዳንኤል ዝበሃል ኣሎ ኣብዚ ኢትዮጵያ ሲ ኣብ ኤሲ ኣብ ኤርፖርት ኣትዩ ውሽጢ በቃ ሓምዘውዘው ኣቢሉ ተዛሪቡ ገለስ ክእሰር እዩ ገለ ይብልዎ ኣለዉ ሰብ ሞያ ሕግታት። ከምኡ እዩ ግን መመሪፂ እዩ ዝኣስር እቲ ሕጊ እኳ ንሓደ ሓደ ሰብ ኣይኣስርን እዩ። ሰላም፣ ሰላም፣ ሰላም። ከመይ ቀኒኹም? ደሓን ዶ ቀኒኹም? እዚ ትርእይዎ ዘለኹም ኣቶ ዳዊት ይበሃል። ኣብ ናይ ዕርቂ ግዜ ዝዝክርዎ ተኾንኩም፣ ንሄለን መለስ ናብ መቐለ ወሲድዋ ነበረ፣ ኢንተርቪው ገይሩ ነበረ ኣብ ኣስመራ። እስካብ ዋላ 1 ሚልዮን ሒዝካ ለይቲ ክትንቀሳቐስ ትኽእል ኢኻ፣ ከምዚ ዓይነት ሰላም የለን ገለ ኢሉ ኢንተርቪው ገይሩ ነበረ እዩ። ብሓፈሻ ኣብ ኣስመራ ኮይኑ እቲ ናይ ዕርቂ ዝነበረ ግዜ ማለት እዩ። እሺ። ሕጂ እውን ይስማዕ ኣሎ ኣብ መንጎ ህወሓትን መን እዩ ዝበሃል ዕርቂ ከም ዝተገበረ ኣብ መንጎ እዚ ናይ ህግደፍን ማለት እዩ። ሕጂ፣ እቲ ቀንዲ መጀመርያ ርክብ ዝነበሮ ኣቶ ዳዊት እዩ መጀመርያ እቲ ኩሉ ዝሰርሖ ነይሩ ማለት እዩ። ዳርጋ ክልተ ሰለስተ ግዜ ብኤርትራ ገይሩ፣ ንትግራይ ኣትዩ ነይሩ ማለት እዩ። ዶክተር ኣብይ እዚኣ ምስ ፈለጠ ኣሲርዎ ነይሩ ማለት እዩ። ሕጂ ግን እግዚኣብሔር ይመስገን ተፈቲሑ ኣሎ። መጀመርያ ተጋሩ ዋና እንቋዕ ሓጎሰኩም። ኣቶ ዳዊት ማለት ሓዋ ንመንጀሪኖ ይመስለኒ። I think ቢሊዮነር ናይ ትግራይ እዩ። ካብቶም ሰብ ርእሰ ማል ዘለዎም እዩ። ብሓፈሻ፣ ጽቡቕ ዕርቂ ገይሮም ከም ዘለዉ እዩ ዝንገር ዘሎ። ህወሓትን ሻዕብያን ከምቲ ቅድሚ ሕጂ ኣብ 1991 ስጋብ 1997 ዝነበርዎ ዳርጋ ናብ ሓደ ውድብ ገጾም ዝጸረዩ እዮም ዝመስሉ። I don't know፣ ከመይ ክኸውን ክንሪኦ ኢና። ብሓፈሻ፣ እዚ ሕጂ ቅድም ኢሉ ዝተለቀቀ ቪድዮ እንዲ ካብ ዝገርም ግን ኣነ ሕጂ ብዛዕባ እቲ ሃፍቲ ገለስ እንዳሓሰብኩ ነይረ፣ ንሜሮ እንዳሰማዕኩዎ እቲ ሃፍትስ እንዳሓሰብኩ ነይረ። እንታይ ዝበሃል ካምፓኒ እዩ ዘሎ ወይ ከዓ ከምዚ ዕብይ ዕብይ ዝበለ ብዓለም ዝፍለጥ ከም ፌስቡክ፣ ከም ትዊተር፣ ኤክስ ገለ ከምኡ ወይ ከዓ ከም መምረቲ ዝኾነ ሓደ ኢንዳስትሪ ሲ እንታይ ዝበሃል ኣለዎ? እቲ ሰብኣይ ኢለ ሽሙ ክፅውዕ ጀሚረስ ዋላ ሓንቲ ለካ የለን ኣብ ዓድና። ካብኡ ግን ሓደ ሚልዮነር ይብለካ ዝኾነ ሰብ ምፅ ኢሉ ማለት እዩ። ሓደ እዚ ማልቲ ሚልዮነር ይብልካ ማለት እዩ። ተዘይተረዲእካ ማግደፎ ይብለካ ኣለኹ። ማልቲ ሚልዮነር እዩ ይብሉኻ ንሓደ ሰብኣይ ኣምፂኦም ኣታ ወዲ። ካብዚ በቃ ማልቲ ሚልዮነር ሃፍታም እዩ ገለ ይብሉኻ። እሺ ድርጅቱ ናቱ እንታይ ዝበሃል ትካል ሲ እንታይ ይገብር ማለት ኣብ ወፃእ ዘለዉ ትካላት ክንደይ ይዓዩ፣ ብዓመት ከሲሩ ዶ ኣትሪፉ ንባዕሉ ንፁር እዩ። ዳርጋ እቲ ዓመታዊ ሪፖርቶም ማለት እዩ፣ እቲ ውሽጣዊ ኣሰራርሕኦም ገዲፍካ። ናትና ግን በቃ ካብ ዝኾነ ካብ ባዶ ድዩ ሚልዮነር ዝኸውን ሓቀይ እኒሄ ማለት ድዩ? ከምኡ ይሓስብ ነይረ፣ ይከኣል ድዩ እኒሄ ማለት ድዩ? ከምዚ ስውር ጥበብ እኒሄ ድዩ ይኸውን ገለ ይብል ነይረ ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩማቶ ሽደን ሪኣክትስ ዋን እዩ ነይሩ። ልዋም ቅነ ክኾነልኩም ኢና ንምነ። ፀፅቡቕ የስምዕኹም፣ ፀፅቡቕ የስምዐና። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።